ዝምኳሓል ግን ኢቭን እቶም ኣብ ኢትዮጵያ ወሪዶም ብወያነ ሽግር ዝገጠሞም ሰባት ንወያነ ሓለይቲ ኮይኖም እጅ ክቅርቡ እንታይ ረኪብካ ከይድካ እንታ ከይዶም እንዲኦም ካብ እስራኤል ክንደይ ኣሕዋትና ምሽ ወሪዶም ሕጊ መንግስትና ኣየፍቅደልናን እዩ ንዓኻትኩም ክንዕጥቀኩም ዋ እሞ እንታይ ክትገብር ኣኪብካ ይማብ ሽፋን ክኾኑካ ንህዝቢ ኤርትራ ከተታልሎ ንስኻ ሓላይ ህዝቢ ኤርትራ ከም ምዃንካ ተቓለስቲ እኳ ኣለውኡ መደበር ኣይኮነን ባሕሪ ኤርትራ ሲ ዕማኽ ካብ ሓመድ ኤርትራ ከማን ኣይረኽቡን እዮም ዕማኽ ካብ ሓመድ ኤርትራ ሲ ኣይረኽቡን እዮም ወያነ ተማለ ሰሚዕና ኢና ናይ ፀጥቀን ኩናት ከይጀመረ እንከሎስ ኢትዮጵያ ባሕሪ ኣለዋ ኢለ ሓስብ ክሳብ ክንዲዚ ክፍኣት ዘለዎም እዮም ሰላም ከመይ ኣለኹም ከመይ ቀኒኹም ነዊሕ ኮይኑ ካብዘይ ንራኸብ ሎሚ እንታይ ክብል ኮንኸውን ነጋሲ ትብሉ ትኾኑ ሕፅር ብዝበለ ሓቂ ብፀጉራ ተሓስካያስ ብእግራ ተሓስካያስ ብርእሳ ትወፅእ ዝብል ምስላ ናይ ቦታት ኣሎ ደንበ ተቃውሞ ወይ ዕላማታት ናይ ደንበ ተቃውሞ ወይ ዕላማታት ናይ ፍትሒ ሓቂ ጠኒሱ ከምቲ ሓንቲ ጓል ኣንስተይቲ ጠኒሳ እንኮላ ደቃ ተኣሊ ደንበ ተቃውሞ ከዓ ሓቂ ጠኒሱ እቲ ፅንሲ ከዓ ነቲ ስርዓት ኣልጊሱ ኣብ ኤርትራ ክሕረስ እዩ ነይሩ ትመደብ እጅግን ደንበ ተቃውሞ ሓሶት እዩ ጠኒሱ ሓሶት ፈብረካ ዝኣረገ ናይ ሕነ ምንፍድዳይ ናይ ውድበይ ውድብካ ናይ ሕኸኸኒ ክሓከካ ኢብን ኣብዚ ኩሉ ግዜ ተባዓት ክንከውን ኣለና ቆራፃት ክንከውን ኣለና ነቲ ዘለናዮ እዋን ነበርቲ ይኮና ናብዚ ዓለም ሓለፍቲ ኢና ፅባሕንዎ ግን እንታይ ገዲፍና ንኸይድ ዝብል ሕቶ ኣሎ ሓሶት ምትላል ሰብ ክፈትወኒ ሰብ ክፅግዓኒ ንዚ እንድሕር ገዲፍና ንኸይድ ኮይና ታሪክ ኣይምሕርን እዩ ብፍፁም ታሪክ ኣብ ዓለም ንዝኾነ ይኹን ሰብ ኣይመሓሮ ታሪክ ኣይምሕርን እዩ ስለዚ ኣብ ደንበ ተቃውሞ ዘሎ ምትላላት ንህዝቢ ንንሕትትካ ሕኸኸኒ ክሓከካ ትሕቲ ሃገራውነት ዝኾነ ፀቢብ ኣብ ፀቢብነት ዓንኬል ናይ ፀንቢብነት ተቐሚጥካ እቲ ጠኒስካ ዘለካ ጥንሲ በርዒኑ ጥራይ ክተርፍ ኣብ ኤርትራ ኣቲኻ እውን ንስርዓት ተኣሊ እውን ንኤርትራ እቲ ውሽጢ ኤርትራ እቲ ሓርሶ ጥንሲ ጥንሲ ሓሶት ስለ ዝኾነ ንሃገረ ኤርትራ ህዝቢ ኤርትራ ፋሕፋሕ ከም ዝብልን ከም ሶማልን ዒራቅን ሶርያን ሊብያን ከም ዝኸውን ጥራያ ክትገብር ማለት እዩ ስለዚ ኣብ ዝሓለፈ እዋን ብዙሕ ኣካትዓን ኣዘራብን ጉዳይ ነይሩ ኣብ ሃገረ ጀርመን ተኣኪብናሉ ኣብ ዝነበርና ግዜ እቲ ሽም ፅቡቅ እዩ እቲ መደባት እውን ፅቡቅ እዩ ክንደይ ምሁራትን ዓበይትን ኣቕሽትን መሻይኽን ጉዱሳትን ዝተሳተፈዎ ናይ ሰለስተ መዓልቲ ዋዕላ ብሽም ንቕሎ ኣዴታት ኣብ ሃገረ ጀርመን ፍራንክፈርት ተኻይዱ ነይሩ ብዙሕ ተስፋ ተነቢሩሉ ደቂ ኣንስትዮ ንቃልሲ ተበጊሰን ክጥርንፋና እየን ክእክባና እየን ከምቲ ሓንቲ ኣደ ኣብ ገዛ ኣካቢትን መልማሊትን ንዚ ደንበ ተቃውሞ ከዓ ኣንፈቱ ክትሕዙ እየን ዝብል ተስፋታት ነርና
ብግስ ከይበለ ግን ንቕሎ ኣዴታት ከም ዝፈሸለን ፍሹል ከም ምዃኑን ክዛረባ ዝፈትን ኩሉ ግዜ ዓይንኻ ዓይንኻ ተባሂለ ማለት እዩ። እቲ ዘገርም ብገለገለ ካብዘን ኣዴታት እውን ድሕሪቲ ኣነ ንህዝቢ እቲ ዘሎ ሓቀኛ ኩነታት ምግላፀይ ንምፅላመይ እውን ተሓሲቡ ነይሩ ተመዲቡ ነይሩ በዘን ኣዴታት ማለት እዩ። ናይ ብሓቂ ተቃለስትን ተባዓትን ኣዴታት ግን ኖ ነጋሲ ዝብሎ ዘሎ ሓቅን ኣባይታት ዘሎን እዩ ምስ በልአን ግን ኣቋርፆ ንኦ። ስለዚ ሎሚ ከዓ ናይ ብሓቂ እቲ ኣነ ትማለ ዝበልክዎ ሎሚ ብፅሑፍ እዚ ክልተ ፅሑፍ እዚ ትርእይዎ ዘለኹም እዚ መግለፂ ናይቲ ኮሚቴ እዩ። ከምኡ በ ኣብዚ ቤጅናተይ እውን ክጥቁዐ እዚ ከዓ ታሪክ እዩ። እቲ ዝሕዝን ግን ንዚ ክሸፋፍኑ ነቲ ሓቂ ክዓብጡ ዘይሽመይ ክህቡኒ ሓቂ ንከይወፅእ ላዕልን ታሕትን ዝበሉ ሰባት ነይሮም ኣብ ሰዓትቲ ኣነ ንባዕለይ እውን ክሓስብን ምስ መን እየ ዝቃለስ ዘለኹ ክብልን እውን ብዙሕ ግዜ ይሕሊፈ ነይረ ግን ሓቂ ሓቂ እዩ። ስለዚ እዛ ፅሕፍቲ እዚኣ ከም ዘላታ ከም ብበልኩም እየ ምክንያቱ ብፍላይ ነቲ ኣብኡ ዝውዕለ ህዝቢ ዝተሳተፈ እቶም እውን ኣብቲ እዋን መምራፅ ወይ ከዓ ሓላፍነት ዝሃብኩም ንሰባት ነቲ ሓላፍነት ነብሰይ ክጥዕመኒ ወይ ከዓ ሓላፍነት ካብ ሓላፍነት ክሃድም ኢለ ዝገበርክዎ ከም ዘይምዃኑ ነቲ ዝወከልኩምንን ነቲ ሓላፍነት ዝሃብኩምንን ዘይኣገባብ ኣሰራርሓን ዘይቁንዑን ዘይፍትሓውን ምዃኑ ኣፀቢቐ ምስ ተረዳእኹ ጥንጢኖ ይኸይደ። ስለዚ ኣብዚ መግለፂ ንቕሎ ኣዴታት ንምድሓን ህዝብን ሃገርን ንዞባ ኢሮጳ ዘኸበርካ ሓፋሽ ተቓላሳይ ህዝብናን ኣባላት ፖለቲካዊ ውድባትን ሲቪካዊ ማሕበራትን ውልቀ ሰባትን ምሁራትን ከምቲ ኣብ ቀዳማይ ኣዋጅና ዝገለፅናልኩም ንቕሎ ኣዴታት ንምድሓን ህዝብን ሃገርን ዞባ ኢሮጳ ኣብ ዓብዪ ሓደጋ ወዲቑ ከም ዘሎ ንኹላህና ርዱእ እዩ። እዚ ንዓና ወሪድና ዘሎ ከዓ ካብቲ ብሓፈሹ ኣብ ደንበ ፍትሒ ዘንፀላልወና ዘሎን ዝነበረን ብዙሕ ዝፍለ ኣይኮነን። ንሕና ኣብቲ ዝተበገስናሉ ዕላማ ንቕሎ ኣዴታት ንምድሓን ህዝብን ሃገርን ከዓ ከምቲ ኩሉ ንዚ ገባቲ ስርዓት ንምምካት ተላዒሉ ዘሎ ኣካልና ዘጋጥመና ዘሎ ዕንቃፌታትን ብድሆታትን ሓድሽ ስርርዓትን ውዳበን ብምግባር ብሓድሽ መንፈስ ተበጊስና ከም ዘለና ንሕብረኩም ንፈቱ። ንቕሎ ኣዴታት ዞባ ኢሮጳ ንኩለን ውድባት ፍልልያተን ኣወጊነን ህዝብን ሃገርን ንምድሓን ኣብ እዋናውን ህፁፅን ናይ ሓባር ስራሕ ክፅመድ ኩነታት ንምፍጣር ተበግሶ ወሲዱ። ኣብ መጋቢት 2019 ቀዳማይ ዋዕልኡ ብምድላው ብዙሓት ኣገደስቲ ውልቀ ሰባትን ሲቪክ ማሕበራትን ፖለቲካዊ ውድባትን ዝተሳተፍዎ ዕውት ዋዕላ ከም ዘካየደ ዝዝከር እዩ። ኣብዚ ዋዕላ እዚ ነቲ ንቕሎ ኣዴታት ዘበግስኦ ዕማም ክተካይድ ካብ ዝተፈላለዩ ሃገራት ኢሮጳ ዝተወከሉን ዝተወከላን ሓንቲ ነቲ ናይ ንቕሎ ኣዴታት ዕማም ተሳልጥ ኮሚቴ ተመዚዛ። ብተወሳኺ ነቲ ስራሓት ትከታተል ተቆፃፃሪት ኦዲት ኮሚቴን ንኽርኢ ዝኽእል ዘይምርዳእ እትፈትሕን ናይ ዕርቂ ኮሚቴ እውን ቆይማ ክትቆም ተገይሩ። በዚ ኣገባብ እዚ መሰረት ድማ ነፍሲ ወከፍ ኮሚቴ ዝዝምልከቶ ስራሓት ክሰርሕ ድሕሪ ምፅናሕ ኣብ ወርሒ ነሓሴ 2019 ካኣላይ ዋዕላ ብምድላው ውፅኢት ናይ 6 ወርሒ ዕማማት ኣቕሪቡ። ክማላእ ዝግብኦ ዘይተማልአ ኩነታት ስለ ዝነበረኻ ንኻልእ 6 ወርሒ ግዜ ክወሃቦ ኣብቶም ዝነበሩ ኣባላት ኮሚቴ ካልኦት ሓደስቲ ተወሲኾም እቲ ፀንሐ ኮሚቴ ክቕፅል ተወሲኑ። ዳግም ስርርዕ ብምክያድ ስራሕ ኣብ ዝጀመረሉ እዋን
አውሽቲ ተቋጻጻሪት ኮሚቴ ዘይምርዳ ይፍጠር ገለወነንትን ሐለፍትን ኩኾኑ ገለድማ ናይ ምቁጽጻር ስራሕ ምስ ዋንነትን ሐላፍነትን ናይቲ ተበግሶ ዘራኽብ የብሉን ኣብ ዝብል ነጥቢ ተፈላለየን ሓቢረን ክሰርሓሉ ኣብ ዘይክእላ ኹነታት ስለ ዝተፈጥረ ኩለን ካብ ሓላፍነተን ወሪደን ካልእ ተቋጻጻሪት ክትምረፅ ኣብ ምርድዳእ ተበፂዑ ሓዳስ ተቋጻጻሪት ኮሚቴ ድሕሪ ሓያል ፃዕሪ እኳ እንተተመርፀት እቲ ዝፀንሐ ፍልልይ ኣብተን ሓደስቲ ተቋጻጸርቲ ኮሚቴን ኣብታ ኣብ ዋዕላ ዝተመዘዘት ናይ ስራሕ ኮሚቴን ብምስራፅ እቲ ተበግሶ ንቕሎ ኣዴታት ንቕድሚት ከይስጉም ኣነ እንተ ሞይተላ ሳዕሪ ኣይትብቆላ ዝመበገሲኡ ጉጅላዊ ዘመተ ብምቕፃል ኣብተን ኣበገስቲ ኣዴታታትን ደቂ ኣንስትዮን ኣብ ንኣሽቱን ዓበይትን ጉዳያት ብርቱዕ ወጥርን ህልኽን ተፈጢሩ እዚ ኩነታት እዚ ከዓ ናይ ኣጋጣሚ ዘይኮነስ ካብ ገለ ኣባላት ኮሚቴ ኮነ ኢልካ ተሰርሓሉ ምዃኑ እንዳበርሀ ዝኸደን ኣብ መጨረሻውን ጭብትታት ሪኮርድ ብዕሊ ዝተረኽበሉን ኮይኑ ንዝተሓንፀፀ መደብ ስራሓት ኣብ ግብሪ ከይውዕል ተገይሩን ተሰሪሕሉን እዩ እቲ ዝተፈጥረ ፍልልያት ንምፍታሕ ዝኣክል ፃዕሪ እኳ ክካየድ እንተፀንሐ ክዕወት ኣይከኣለን ገለ ካብቲ ዝተፈተነ ንምጥቃስ ኣርባዕትአን ንኡሳን ናይ ስራሕ ኮሚቴታት ማለት ህዝባዊ ርክባት ዜናን ሓበሬታን ፋይናንስን ሎጂስቲክን ናይ መንእሰያትን ብዕለት 28 ወርሒ 12/2019 ኣብ 3 ውሳነታት ተሰማሚዐን ወፂአን ሓንቲ ካብተን ውሳነታት ኣዝያ ኣገዳሲት ዝነበረት ውሳነ ከዓ ነቲ ተመቓቂሉ ዘሎ ክልተ ንቕሎ ኣዴታት ዘቀራርብሉን ዘወሃህድሉን መንገዲ ንምድህሳስ ናይ ዕርቂ ኮሚቴ ክትኣትዎ ዝብል እዩ ነይሩ እዚ ውሳነ እዚ ኣብ ሽትኡ ንምብፃሕ ፈተነታት እንዳተገብረሉ ከሎ ከዓ ገለ ካብቶም ኣባላት ናይ ስራሕ ንኡሳን ኮሚቴታት ብህዝቢ ዝተመርፁ ኣባላት ውዲታት ክኣልሙን ዘይሕጋዊ ኣኼባታት ከካይዱን ተረኺቦም ስለዚ ኣክንዲ እተን ኮሚቴታት ብሓባር ዝውስንኦ ናይ ምውህሃድን ናይ ዕርቅን መደባት ዘካይዱ ብኣንጻሩ እቲ ኩነታት ካብ ዝኸፍአ ናብ ዝገደደ ክኸይድ ተረኣዩ ካብዚ ሓሊፉ እውን ከይተጠቐሰ ክሕለፍ ዘይብሉ ጉዳይ ኣሎ እሱ ከዓ ሓደ ኣባል ኮሚቴ ናይ ዜና ንቕሎ ኣዴታት ነቲ ካብ ምጅማር ንቕሎ ኣዴታት ኣትሒዙ ዝነበረ ዩቱብ ገዲፉ ብዘይኣፍልጦ ናይ ዜና ኣፈኛን ኮሚቴታትን ተመሳሰልቲ ሓድሽ ዩቱብ ከፊቱ ካብዚ ጥራይ በዚ ጥራይ ከይተዓግተ እውን እታ ኣፈኛ ናይ ዜና ክትኸፍቶ ከምዘይትኽእል እውን ገይሩ እዚ ጉዳይ እዚ እውን ኣብ ናይተን ኣርባዕተ ንኡሳን ኮሚቴታት ተላዒሉ ብዲሞክራሲያዊ መንገዲ እቲ ብኢደወነኑ ዝኸፈታ ሓዳሽ ዩቱብ ገዲፉ በታ ናይ ቀደም ብዙሓት ተኸታተልቲ ዘለዋ ክንጥቀም ተወሲኑ ኸንሱ በታ ሓዳሽ እሱ ዝውንና ቀፂሉ እዚ ኣባል ኮሚቴ እዚ ከዓ ኣብ መጨረሻውን ሓደ ካብቶም ብድሕሪ መጋረጃ ሕቡእ ኣኼባታት ከካይድን ውዲታት ክኣልምን ዝተረኽበ ብምዃኑ ካብቲ ንቕሎ ኣዴታት ብድልየቱ ወፂኡ ከንሱ ነቲ ናይ ንቕሎ ኣዴታት ዕላው ፌስቡክ ኣክንዲ ነቲ ነታ ኣፈኛ ናይ ኮሚቴ ዜና ዘረክባ ብኢደ ወነኑ ንተን ኣብ ካልኣይ ናይ ዋትሳፕ ገዛ ተፈልየን ዘለዋ ናይ ንቕሎ ኣዴታት ኣረኪብዎን እኩብ ድምር ናይዚ ኩሉ ከዓ ጉጅለታት ተፈጢሩ ሓቢርካን ተኣማሚንካን ክስራሓሉ ኣብ ዘይክእል ሃዋሁ ስለ ዝእተወና ከምዚ ኢልካ ምቕፃል ንህዝብንን ንነብስናን ምትላል ኮይኑ ስለ ዝተሰማዓና እዚ መግለፂ እዚ ክነውፅእ ተገዲድና ሕጂ እውን ንቕሎ ኣዴታት ንምድሓን ህዝብን ሃገርን ኢለን ዝወሰደኦ ተበግሶ ቅዱስን ቁንዑን ምዃኑ ንኣምን ካብዚ ብምብጋስ ከዓ ንሕና ኣባላት ንቕሎ ኣዴታት እቲ ተፈጢሩ ዘሎ ውዲትን ናይ ስራሕ ምጉንዳበትን ክንሕብር ከለና ዓብ ሓዘን ይስማዓና እዚ ኣብ ልዕሊ ህዝብን ሃገርን ዝወርድ ዘሎ ሽግራት ኣብ ክንዲ ምፍታሕ ኣብ ሸንኮለል ምእታው ኣንጻር ረብሓ ህዝብን ዘይሓላፍነታውን ስጉምቲ ምዃኑ ስለ ንኣምን
ዳግማይ ነፍስና ወዲምናን መደባትና ሰሪዕናን ንቲዝ ጀመርና ዓላማ አብዛ ሐፀረ ጊዜ ክንፍጽሞ ምኳና በዝጋጣምዚ ክንሕብረኩም ንፈቱ ዘለዓለማዊ ዝኽርን ክብርን ንስዋዓትና ሰላምን ቅሳነትን ውፅዕ ህዝብና ኣባላት ንቕሎ ኣዴታት ንምትሓን ህዝብን ሃገርን ዞባ ኤሮፓ ሪኦኹሞ ተሓሶት ሪኦኹሞ ዶ እዚ ትጅቲ ቃልሲ ኣነ ኣጋጣሚሲ ኣብቲ ናይ ዜና እያ ነይረ ንዞም ክልተ ናይ ዜና ዝበሃሉ ሕጂ ፈልጦ እያ ንትሰብ መን እቲ ሰብ ከምኡ ዝገበረ ሰብ ኣነ ዋላ ሽሙ ፈልጦ የ ገለ ፈልጦ እያ ንከለኹ ስለዚ እዚ ተሓሶት ቃልሲ ብሓሶት ኣይከይድን እዩ ስለዚ ኣነ መልእኽቲ ኣለኒ ናይ ባዓቂ ኣብ ዓለም ዝተጀመረ ቃልሲ ኣብ መጨረሽታ ዘይዕወት የለን ክንዕወት ኢና ተሓቀኛ ቃልሲ ክዕወት እዩ እዚ ማንም ሰብ ክጠራጠረሉ የብሉ ኣነ ግን ንዘና ዴታት ብፍላይ ንደቂ ኣንስትዮ መንእሰያት ደቂ ኣንስትዮ ተራኽን ክትፃወት ኣለክን ሓደ እተን ብዕድመ ደፊእኽን ዘለኽን ኣዴታተይ ደፊርኒ ከይትብላ ውላድክን እየ ናልባሽ ውላድክን ብውላድክን እውን ሲ ሕሳስ ልደ ውላድክን ዝኸውን እየ ክብሪ ኣለኒ ብርእሲኽን የኽብረክን እየ ሂወትክን ሙሉእ ንቓልሲ ኣወፊኽን ይኽን ትማል እውን ኣብቲ በይነይ ዝነበር ኩሉ ግዜ ምሳይ ነርክን እዮ ናብቲ ቃልሲ ሕጂ ግን ነተን መንእስያት ግደፋለኒ ዝቃልሲ እዚ ከቢርክን ኮፈላ ኣብዚ ክንሰቕለክን ኢና ታሪክ ክዝክረክን ይፅባዕ ንግቦ ግን ኢትክን ሰሓባ ሽግር ናይ ዝኾንክን ዘለኽን ንስኻትክን ይኹን ገሌኸን ኣባላት ውድባት ይኹን ገሌኸን ብዙሕ ፀገማት እዩ ዘለክን ኢትክን ሰሓባ ናይ ብሓቂ ኢትክን ሰሓባ ህዝቢ ኤርትራ ከዓ እንድ ኣነ ማለት ዋላ ኣብቲ መፅሓፍ ቅዱስ ተፃሒፉ ኣሎኖ እንታይ እዩ ዝብል ኣብቲ መፅሓፍ ቅዱስ ክርስቶስ እንታይ ኢሉ ነብስ ኣብ ዓዱ ኣይከብርን ኢሉ እስራኤላውያን ምቕባል ስለዝኣበይዎ እዩ ኣብ ደንበ ተቃወሞ ከዓ እቲ ዝሰርሕ እቲ ሓቀኛ እቲ ቕኑዕ እቲ ከማእዝን ዝኽእል ቅቡሉ ኣይኮነን ክትሕሱ ኣለካ ኢት ክትነሳእ ኣለካ ክትምርከኽ ኣለካ ክትመሳሰል ኣለካ እዚ እንድሕር ኮንካ ሽምካ ፅቡቅ ክኸውን ሓቂ ትውፃእ እንድሕር ትብል ኮንካ ግን የለኻ ንስኻ ስለዚ ናይ ባዓቂ ኣነ ብነፍሰይ ክዛረብ ኣይደልን እየ ካብ ብዙሕ እውን ሰሚዐ ሽዑብ ትሰዓብቲ ኣነ ክዛረብ እንከለኹ ዕጂ ተሳቲፉ ብኡ ከምዚ ኢሉ ዶ ከምዝሰሪሑ ዶ ከምዝተፈጢሩ ዶ ነይሮም ውን ናይ ማዓዶ ወረጃታት ነይሮም እዮም ሱቕ ዘይትብል ሓንሳብ ዘይትፅመም ቃልሲ እኳ ከምኡ እዩ ተፀሚምካ እዩ ዶ መዓት ሰሚዐ እየ ግን ንሓደ ነገር ክትዕርዮ እንድሕር ኮንካ ኣብ ሰዓት እዩ ካ ትዕርዮ ስለምንታይ ንሕና ንህዝባዊ ግንባር ንኸሶም ኩሉ ግዜ እስያስ ከም ድላዮ ክገብር እንከሎ ኣብ ሜዳ ሽዑ ነቕቶ ዝብሎ ነይሮም ንእስያስ እዚ ኩሉ ነገር ምስ የጋጠመና ንሕና ሕጂ እውን ኣብ ደንበ ፍትሒ ከምኡ ስለዚ ናይ ብሓቂ ንሕና ቃልስና እንድሕር ክዕወት ኮይኑ ኣነ ምስ ሙሉእ ኣኽብሮት ንኣሽቶምን ዓበይቲ ኣቦታተይ ኣዴታተይ ይዕርፉ ኮፈሉ ገዛኹም እቲ ናይ ክብሪ ቦታ ክንበኩም ኢና መትኩም እውን ክንቀብረኩም ኢና ኣብቲ መቓብርኩም ሲ ናይ ጅግንነት ዕንበባ ክነውድቕ ኢና ግን ግደፎ ዝቓልሲ እዚ መንእሰይ ግደፎ ህዝቢ ኤርትራ ከዓ እዚ እቲ ሓሶት ተጠኒሱ ፅባሕ ንጎ ኣስመራ መስኣተኻ እዚ ስርዓት ምሰልገሰ ንስመራ ንኤርትራ ዓመት ከማን ክመርሓ ይክእልኒ ደንበ ተቃወሞ ዘገርም ነገር ከምዚኦም እዚኦም እቲ ሓሶት እዚ እዩ ቲ ሓደ በቲ ድሕሪት ኮይኑ ካልእ መደባት ትገብር ንምንታይ ረብሓ እዩ
يا اخي انا نسيت اذا حدا من اختك حلف له دل انا انت قبل سمعي يعني ابزي تحرق جزاي سي هكذا فالو بالنير والله تحفر يخوم زي بحكي تحفروا سبسي تحفروا دم بتقاومه خساره تزحز النجر سب نزي كنا نزقوي نيرو حجيك انت فريتكم قالكم من ودكم انت فريتكم راح اوقف تقال سقدفو نزي من اسيتي بعلو تي واتس علو تي تقالسي تتجاني خات مص تودادي بكات مص غن كل جزي كفا تنكل صيركان تحرت مص خونكا اي تعوتني خا بزكون من قدي سلازي يغني لي دحان حدرو ازين ابدا بيتش زرقعني تاع فيسبوك ناتي وانا تصبحن كون الو كوبلو كوليو اذا غا كم تاريخ كحزه قلنا بحق يحزن حجون زخونه يكون سب جنزب زبال كيواص جنزب زبال كيواص زخونه يكون سب نجي اب جنيفا 4 انجلن شحت واطي ما عاد جنزب تواطي نزق على ستبايلو ده حجي جنزب زبال كيواص سب جنزبو خسر الدري سب قال زي ما قرر شانتاي كخونالو نزبل حتو نابنت تنبيتا يكونن ياكل ياكل زبال نغير يلن ميتي ياكل زبال نغير يلن سمين امريكا دو عاد انجليزو غلملسوي يلن ياكل زبال نغير ياكل انت حركه عوت كوينكو توفاينت يدلي قراصنت يدلي حقنت كا ارترا ارترا خجن وقت قال لك حقي حزه حراخته وصاكه هجراونه تحنقط ابزع عدو خستو زي كنت حته ارترا ناي كلها انا سلا ارترا تحسب انت حركونكا ناي عبد خان يا وراجه خان يا كبابي خا اسمع كان سلازي ازي سلازي يلهي من مرحى إرترا؟ عقمز اللويز مرحى هزبي إرترا زي مرأس أصيب يخ مرحى بإرترا ودخوصو ودخوصو ولا كابو خاسي مرحى أقرأ إرترا مخان مالتوكا كم حادة تارا دكتور كم حادة تارا أب داخشينة السرح كم حادة تارا والواليغا بعرب سي موزفو بلو توديا كم واعنات إرترا يتلين سلازي تنسحة صوت حيزنا نعدنا ناب هزبنا كابن غيت كابن وارد كنت انك كنقرا لنا كل غزي سلازي حزبها كلت عينك خفت الله انا بو غناي كم نغاسي تي غزي تي زنبره كونتات مسرع اخو كزاره بس فتنكو افي اتعب بس تدلي سقبل افكحز اي فلوتون من مخاني سلازي فلوتيوم كوم اخو غبر فتينو سلازي حجون قال سبعوتي ولا خمس عامات وست سرعت كلقسي حنت معلتها تجميرا زلا فتحي ابي ارترا فتح اخت نقسي بزي ديكتاتور فتح اخت نقسي معس نحنا دليت فتحي حقن قراصنتن ارتراونتن مسنحج تراي عوت كم ماتماتيك اب ممقال ام مدمر ام مربح ابو يتوافير زول دم بتقوم بفحفح تم فحفح تقول له غازيوم كم زيم عين السبات يوم تم بحريت كوينوم اخي باتات زغبرو خالد زغبرو نعم سها ود عدا يا قهوه نعم سناكم تصقع عبزي بعالك صوت اب كم زين دي عدم كم زي سمعيتهم صبيب زخونه نجر هالكي تلازي كاب زهال كزي كنوص يلابوكم دقيمه دقاقمه توان يكون سب تسفا قرص ايدليوني انا وانت تسفا زقرصكو سبا يكونكون اب متكلا يلقو اب علاما يلقو اب تيزي جمر كله اب يزلقو سغا مچرشتا معاسي يخسر حلو كما يخجبر نسو ناي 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 كزي حتوي ጸጋ ማይኮነን ጂዚ ዘሎ ንፋሳት ዘይ ዘሎ ሐሶታት ገለመለ
እዚ ኩሉ መዓልቱ ሓልዩ ኩሉ ክጋሃድ እዩ። እቲ ህዝቢ ከዓ እንዳለበመ እንዳነቕሐ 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 ይኸይድ ስለ ዘሎ ነቲ ህዝቢ እየ ዝገድፎ። ግን ብፍላይ ገንዘብ ዝበሃል ኖ ከይተዋፅ። እዚ ናይ ደቂ ኣንስትዮ ጉዳይ ኣነ እንተኾነ ካብ ክልተ ጉጅለ ምዃንክን ኣብ ሓንቲ ምፃ ኣዴታተይን ኣሕዋተይን ደቂ ኣንስትዮ ዝኾነ ይኹን ናይ ፖለቲካ ወይ ውድብ ወይ ውድብካ ዝበሃል ነገር ኣርሕቆ ካባኻትክን ርሕቆ ውድበይ ውድብካ ርሕቆ ብሕግን በቲ ዝተሰማማዕኻሉን ብኡ ተገዛአ መን ኣበይ ዓዳ መን ኣበይ ዓዱ ዘይኮነ ዘገድሰክን ንዓኽን ዘገድሰክን ሕግን ስርዓትን ጥራይ እዩ። ሕጊ ምዝጣሓስ ሕጊ ምዝርገፅ ጠጠው ኢልክን ንሕጊ ነታ ዝተሰማማዕኸና ሕጊ ነታ ዝተቆመት ቅዋም ንዓ ጠጠው ኢልካ መስዋእቲ ክፍል ከምቲ ቢተወደድ ዝበሎ ከምቲ ቢተወደድ ዝበሎ ኣብ ዓዲ መንጎቲ ከምቲ ቢተወደድ ዝበሎ ኣብ ዓዲ መንጎቲ ነቲ ኣባል ባይቶ ዝበሎ ቢተወደድ እንድሕር ሰሚዕናዮ ኮይና እንድሕር ምስማዕ ኣብዮምካ ዓድኻ ኣኬብካ ንዓድኻ ንገሮም ኢሉ ኣብ መሪሕነት ዝመፅእ ሰብ ከዓ እንድሕር ጉዳይ ክባላሾ ርእዩ ናብ ህዝቢ ክቕርቡ ኣለዎ። ህግደፍባ ከይሰምዑና ከምዚ ኢሉ ከይባላሾ እዚ ሽጣራታት እዩ ሓደ ማለት እዩ። ካልኣይ ኣብ ዝኾነ ይኹን ናይ ፍትሒ ዝግበር መሪሕነት ኣነ ኣንፃር ዝኾነ ይኹን ሰብ ኣይኮንኩን ከምኡ እንተበጊሰ ኣይፈልጥን። ግን ኣብ መሪሕነት ክነምፅእ እንከለና መሪሕነት ዝመፁ ሰባት ዋሕስ ዝኾነዎ ንደንበ ፍትሒ ተቓለስቲ ብኩሉ መምዘኒታትን ተዓቂኖም ክመፁ ኣለዎም። ትማለቁ ርኢና ኢና ብፍታዋይ ክምረፅ ዝብሉ ሰባት ኣለዉ። እዚኣቶም ሓደገኛታት እዮም። ምክንያቱ መሪሕነት ሲ ቀሊል ኣይኮነን፣ ሓላፍነት ቀሊል ኣይኮነን። ግዜኻ ገንዘብካ ኩሉ ነገር ኢኻ ትኸፍል። ስለዚ ሓደ መፂኡ ኣነ ብፍታዋይ ክምረፅ ክብለካ እንከሎ መን እዩ ክተፅንዖ ክትክእል ኣለካ ክትፈልጦ ክትክእል ኣለካ? እንታይ ክገብር እዩ ከምኡ ኢሉ ታእሽም ዝገብር ዘሎ ኣበይ ዝነበረ እዩ ናይ መዓስ እዩ ከመይ እዩ እንታይ እዩ ኩነታቱ ክትፈልጦ ኣለካ ክተፅንዖ ኣለካ። ምክንያቱ እንታይ ትፈልጦ ውሽጢ ካኣትዩን ክብትነካ ክእል እዩ። ኣብ ውሽጢ ካኣትዩ መዓት ተኽእሉ ተልእኮታት ሒዙ ክመፀካ ክእል እዩ። ንገብሮ ዘለና ቃልሲ ከዓ ናይ ኣምሓራን ናይ ኤርትራን ኣይኮነን ወይ ናይ ኢትዮጵያን ናይ ኤርትራን ኣይኮነን። እዚ ናይ ኤርትራ ወይ ኤርትራውያን እዩ ናይ ኣሕዋት እዩ። እዚ ቃልሲ እዚ ናይ ኣሕዋት እዩ። ስለዚ ናይ ኣሕዋት ቃልሲ እንድሕር ኮይኑ ኣብ መንጎና እውን ክኣትውና ከምዃኖም ፍለጡ። ኣብቲ ገዛና ኮለና ተሓደ ሓውካ ተቃዋማይ ተሓንቲ ደጋፊት ተሓደ ከምዚ ተሓደ ዓርካ ከምዚ ተሓደ ዓርካ ከምዚ ናይ ኣሕዋት ቃልሲ እዩ። እዚ ምንጥንቀቕ ኣለና። ካልእ ብፍላይ ኣብዚ ግዜ እዚ ዝሪኦ ዘለኹ ኣነ ንዓይ ክሕደት እዩ ማለት ናብ እንድዕንድዕ ስለ ዘይፈልጥዎም ድኦም ኮይኖም ይምወሉ ድዮም ኣይርድኣንን እዩ። እዚ ናይ ወያነ ዝግበር ዘሎ ወያነ ከም ሓንቲ ብፅእቲ ጌርካ ምቕራብ ምጭዳር ንሕና ኣሕዋትና ዶ ፈሊኹምና ዶ ከምዚ ጌርኩምና ዶ ዝበሃል ኣሎ። ኣነ ክትውለድ ትኽእል ኢኻ ኣብ ትግራይ ፀገም የብሉን በዴኻ ዲኻ ወላ ቦካ ዲኻ ክትውለድ ትኽእል ኢኻ ኣብ ትግራይ። ህዝቢ ትግራይ ከዓ ህዝቢ እዩ፣ ህዝቢ ዝፀልየለ። ግን እቶም ብሓይሊ ንዑ ተጋሩ ኮኑ ትብሉና ዘለኹም ሰባሲ እንታይ እዩ ትፀገምኩም እንታይ ትሽግር? ወያነ ንደንበ ተቃውሞ ድሕርኣነ ከምኡ እየ ዝብላኒ ስለዘ ይፈልጥዎም እዮም እዞም ሰባት እዚኣቶም። ወያነስ ንዓና ንኤርትራውያን ሲ ሓልዮም ናፈጡ ኣነ ንወያነ ክኳሓሐሉ ድቃስ ኢኖም ዝሓድሩ ደለይቲ ፍትሒ ክርኢም ከለኩ ሲ ብጣዕሚ እዩ ዝገርመኒ። እዚ ክትከይድ ድሕር ደሊካ ትከይድ ትኽእል ኢኻ ግን ሰብ ኣይተታልል
ካብ ወያነ ኣይኮነን ሎሚ ኣብ መቐለ ተኣኪቦም እቲ ቀደም ኢትዮጵያ ብዓባያ ተቋፃፂሮም ከሎ እውን ንዓና ናይ ኤርትራ ናይ ሓገዙና ኣጊዶም ተዛሪቦም እዮም። ንሕና እንታይ ገድሽና? እቲ ንሕና ንደልዮ እስያስ ይገብረልና ኣሎ። ኤርትራ ብቁጠባ ተረሚሳ መንእሰይ ኤርትራ ኣብ ጎዳጉዲ ሰፊሩ ዓቕሎ ንፀበቦ ነቲ ጎዳጉዲ ጠንጢኑ ተዘቂቁ ወፅእ ቁጠባ የለን በዚ በዚ እገዳ ኣሎ። እስያስ ከዓ ንሱ ይደሊ ኣብቲ ከተማ ተወስ ዝብል መንእሰይ ኣይደለን እዩ ንኩላ በረኻ የስፊርዋ ምክንያቱ ብቲ ከተማ እንድሕር ኮይኑ ክርእ እዩ ክሓትት እዩ ገንዘብ ክደሊ እዩ ስራሕ የለን መሰለይ ክብል እዩ ሓደሓደ ክንቀሳቀስ ስለዝኮነ እዚ ከይመፆ ፈሪሁ እስያስ ብንክኡ ንዚ ሓሲብሉ ስለዝነበረ ኣብ በረኻታት ናይ ኤርትራ እዩ ኣብ ድፍዓት እዩ ንመንእሰይ ኤርትራ ኣስፊሮ እቲ መንእሰይ ከ ጥንጢኖ ምስ ነይሩ ወያነካ እዚያ እዮም ደልዩ ነይሮም ኣይኮነን ባሕሪ ኤርትራ ሲ ዕማኽ ካብ ሓመድ ኤርትራ ከማን ኣይረኽቡን እዮም ዕማኽ ካብ ሓመድ ኤርትራ ሲ ኣይረኽቡን እዮም ወያነ ተማለ ሰሚዕና ኢና ናይ ፃድቃን ኩናት ከይጀመረ ከሎስ ኢትዮጵያ ባሕሪ ኣለዋ ኢለ ሓስም ክሳብ ክንዲዚ ክፍኣት ዘለዎም እዮም ናብ ሓቂ ሕጂ ወላ ከም ደላየ ፍትሒ ኣነ ከም ነጋሲ እቲ ኩሉ ነገር በሪህለ ኢና ብግልፂ ከ ኢሎም እዮም ንሳቶም ንሕና ከይድና ዲና ናይ ኤርትራውያን ክንዋግእ ኣሎም ኣብ መቐለን ኣብ ዓዲግራትን ደቂሶም ኣብ ዓዲግራት ኣብ ሆቴላት እኳ እዮም ዘለው እቶም ውድባት መራሕቲ ናይ ውድባት ኢሎም እኳ እዮም ዛረቡ ነሮም ናይ ፀጥታ ናይ ወያነ ስለዚ ንሕና ኣብ ወያነ ኣብ ኣሜሪካ ኣብ ሓደ ኣብ ሓደ ኣብ ሓደ ኖኖኖ ኣብኡታት ኣይንእመን እታ ሓንቲ ንዓና ተድልየና እታ ሓንቲ ክንገብራ ዘይከኣልና ዘለና በትን በትን ዝፈርሰና ዘሎ ሓደ ምትእምማን ከህልወና ክኽእል ኣለዎ ካልኣይ ናይ ባሓቂ እትኦም ተቓለስቲ ዝበሃሉ ስምዒት ሃገራዊ ስምዒት ዘለዎም ሞ ኳክ ዝኾነ ፅልኢ ኣብዚ ርእሲ ስርዓት ዘለዎም ዓሰርተ ተዝኾኑ ተዝእከቡ ነይሮም ብዙሕ ስራሓት ምሰርሑ ነይሮም። ስለዚ ኣነ ብወገነይ ንዓይ ዝርዳእ ንሓደ ነገር ኣሎ እንታይ ትልኩም ንኻ ኣነ ምናልባሽ ካብዚ ቃልሲ ምእላየይ ንዓይ ፅቡቅ ነገር እዩ ህግደፍ እንታይ ዝብል ብሰንኪ ኣሜሪካ ብሰንኪ ወያነ ከምዚ ኮይና እጅኻ ንኣብነት ኣብ ስዊስ ንሓደ ኮሚቴ ተመሪፁ ኣሎ ፅቡቅ እዚ ኮሚቴ እዚ ንምሉእ ስዊዝ እኳ ይውክል እዩ ቲዘይበልና 11 ካንቶናት ወከልተን ሰዲደን ኣለዋ ፅቡቅ ይስርሑ ምክንያቱ እስከ ፅባሕ ንጎ እንታይ ና እንድሕር ኣብኡ ኣለና እንታይ እዮም ክንበሃል ብሰንኪ በዓል ነጋሲ እዩ ከምዚ ኮይኑ ብሰንኪ በዓል ኩስቶ እዩ ከምዚ ኮይኑ ባል ክእል እዩ እዚ ፀገና ይዝና ካብ ማዕዶ ክንዕዘቦ ኢና ነቲ ቃልሲ እቲ ሓቀኛ ቃልሲ ስጋብ ዝመፅእ ካብ ማዕዶ ክዕዘቦ የ ምክንያቱ በዓል ንስዮም ዘፍርሱልና በዓል ንስዮም ከምዝገብሩልና በዓል ንስዮም ከምዚ በዓል ንስዮም ከምዚ እጂ ከምቲ ወያነ ዝጥቀሞ ህግደፍ ዝጥቀሞ ወያነ ኣሜሪካ ገለ ትደንበ ተቃውሞ ከዓ ከምኡ እዩ በዓል ክርስቶ ስለ ዘለዉ ከምዚ ደፉ ኣነ ግን ሓንቲ ሓደራ ክብል ንመንእሰያት ብፍላይ ንመንእስያት ኤርትራ ዘመሓላልፎ ነገር እንትር ኣሎ ኮይኑ ንመንእስያት ኤርትራ ዘመሓላልፎ ጉዳይ እንትር ኣሎ ኮይኑ ጉዳይ ወያነ ዝበሃል 4 ነጥቢ ክገብርሉ ኣብ ዝኾነ ሜድያ ኣነ ቀሪበ ቻለንጅ ክገብሮም ይኽእል እየ ሕጂ ዝግበር ዘሎ ግን ወያነ ከም ፈታዊት ወያነ ከም ሓጋዚት ወያነ ከም ኩሉ እዚ ኩሉ ሓሶት ኣብ ባይታ ዘየለ ሓሶት እዩ ወያነ ኣይከኣሉን እግዚኣብሔር ከዓ ዓቕሚ ሃቦም እንኳዕ ዓቕሚ ሃቦም እግዚኣብሔር ከማ እምበር ድልቶም ንሶም ንፁር እዩ ነይሩ ብዓልት ክኸፋፍሉና ነስላም ኣሕዋትና ብፍላይ ናይ መታሕቲ ኣስላም
ዝግበረሎም ዝነበረ ናይ ምንክንኻብ ከምዚ ናይ ቆልዓ እርሩ ምባል ብዓይና ንሪኦ ነርና ኢና። ሰበስልጣን ናይ ባዕለን ስዊዘርላንድ ክመፁ እንከለዉ ከመይ ቅበልዎም ሮም ከመይ ረኽቦዎም ነሮም ንርኢ ነርና ንከተሎ ነርና ኢና። ወላቲ ምስ ደንበ ተቃውሞ ዝገብርዎ ዝነበሩ ርክባት ሰበስልጣን ናይ ወያነ ሓሶት እዩ ነይሩ። ነቲ ደንበ ተቃውሞ ክትከስቦ ንሶም ግን ዕላምኦምን ሕልሞምን ክንየዚ እዩ ነይሩ። እቲ ዝደልይዎ ሽቶ ተዝሃርሙ ነይሮም ንዚ ደንበ ተቃውሞ ኣብ ኢትዮጵያ ዝነበረ ብፍላይ ኣብ ትግራይ ዝነበረ ንገሊኡ ኣሰርዎ ዝቕተል ምቐተሉ ዝእሰር ምስ ኣሰሩ ኣብ ኤርትራ ከዓ ንረብሓታቶም ከውሕሰሎም ዝኽእል መርዒነት ኣምፂኦም ኮፍ መበሉ ነይሮም። እዚ እቲ ሕልማቶ እዛ ንኸል መዓልቲ ክዛረበሉ ኣብዚኣ ሓደ ክቡር ሓው ፅሕብ ፀኒዑ ኒቆዲሞስ ጀኻ ሓቀይ ድሓን እቲ ፀሓፍካዮ ታንኪዩ። ኣነ እንድሕር የፀልም ኣለኹ ኮይነ የኽፍእ ኣለኹ እንድሕር ኮይነ ክዝርግሖ እንዲ ዳሕራይ ኣንብቦ ኢኻ ኣንብቦ ንሰኒ ሒዝካ ከዓ ከይትካ ሕተቶም ኣዛረቦም ኢኻ። እንተ ኣነ ግን ሓንቲ ነገር እየ ዝብለካ ግዜ መፃ እዩ ባዕሉ እዩ ዝመፅእቲ ግዜ። ስለዚ ግዜ ብኣካል ከራኽበና እዩ ግዜ ነቲ ትብሎ ዘለኻ ንዓይቲ ዝፅሕፈለይ ዘለኻ ባዕሉ እቲ ግዜ ክምልሰልካ እዩ። ምክንያቱ ሓቂሲ ግዜ ትበልዕ እምበር ትወፅ እያ። ስለዚ ኣነ ዘፀለምክዎ ኣነ ዘኽፈአኽዎ ኣነ ብሓሶት ዝሰራሕኽዎ ነገር እንድሕር ኣሎ ኮይኑ ንዓይ እውን ግዜ ኣይምሕረንን እዩ ንዓይ እውን ግዜ ኣይምሕረንን እዩ እቲ ታሪክ ንዓይ ኣይምሕረንን እዩ። ስለዚ ስኽፍ ዝብለኒ ነገር ስለ ዘይብለይ ክቡር ሓው ወላ ብብሪባት እውን ረኺብካ እቲ ዝስማዓካ ነገር ክትዛረብን ክትሓተንን ትኽእል ኢኻ። ሓደ ካብቶም ተቓለስቲ ምዃንካ ስለ ዝፈልጥ ስለዚ በቲ ተኾነ በቲ ተኾነ ሶሪ እንድሕር ንዓቶም ኮንካ ፅሒፍካሎም ንቀዲሞስ ሶሪ ንዓይ ፀሓፍካ ይመሲልኒ። እቲ ናይ መስፍን ሓጎስ ናይ ሃይለመንቆርዮስ ዝበሃል ዘሎ ከዓ ዋ ሕራይስክ ዕውር እንታይ ትደሊ ብርሃን ና እንታይ ኢና ንደሊ ስርዓት ክእለ ኢና ንደልዩ። ኣብ ትግራይ ከይዶም ግን ንሳቶም ብፅሕፈት ከፊቶም ገለመለ ካበዮም ኣምፂኦሞ ኣነ ገርመኒ እዩ። ኣበይ ሸነኽ ናይ ትግራይ እዮም ከይዶም ከፊቶም ቤት ፅሕፈት መስፍን ሓጎስን ናይ ለመቆርዮስ እጂ ኸማ ንድሕር ከይዶም ከፊቶምልና ፅቡቕ እዩ። ግን ስለምንታይ ወያነ ሕጂ ተፍቅድ ዘላ እንታይ ስለ ደሎ እዮም? ንኣብነት ደብረ ፅዮን መልኣኽ እዩ ፃድቃን ሸይጣን እዩ ኩሎም ሸይጣን እውንቲ እዮም ንዓይ ኣጊደ ክነግረኩም ኣነ ኣነ ኣጊደ ክነግረኩም ሰብ ንና ንእስያስ ስለ ዝፀላእና ንህግደፍ ስለ ዝፀላእና እቲዓሚትና ንሃገርና ኣሕሊፍና ይንህብልና ናልባሽ ከምቲ ዓንተ ወይ ዝበልኮ እዩ ቅልውላዊ ዘለዎ ሰብ ክህሉ ክእል እዩ ዝተገዝአ ሰብ ክህሉ ክእል እዩ ዝተመወለ ንፈለጥ ኢና ከዓ መወላ ብዓልመንፈለጥ ያነ ግን ክንዛረበሎ ታሪክ ግን ኣይምሕሮምን እዩ። ኣብ መጨረሻ ግን ሕልሚ ናይ ወያነ ሓንቲ እያ ናይ ወያነ ጥራይ ከማን ዘይኮነሲ ወያነ ንምልእቲ ኢትዮጵያ ኣንቀሳቂሳ ሓንቲ እያ ንሳኻ እንታይ ኣተልኩምኒ ንሕና ዘይውዳእ ኣብ ዘይውዳእ ሸንኮለል ክንኣቱ ናልባሽ ብዙሓት እኳ መምህራነይ እንተኾንኩም ኣብዚ ዘለኹም ናልባሽ ዘይፈልጡም ክህሉ ክእሉ እዮም። ንኣብነት ናይ ማእኸላይ ምብራቅ ክንርኢ ንኽእል ኢና
ፍልስጤም መርሜቶም እንዳተቆርመመ ወሰዳሉ። እስራኤል ዝተቆፃፀረቶ ኣብ ናይ ሶርያ ናይ ጎላን ስጋብ ሕጂ ሶርያ ክትመልሶ ኣይከኣለትን። ንሕና ሕጂ ምስ ወያነ እንታይ ና ንገብር? ፍርዲ ተፈሪጂ እዩ። ኣነ ናይ ባዓቂ እየ ዝብለኩም ዘለኹ። ነቲ ፍርዲ ትጥሒስካ ሕጂ ኣሕዋትና ዶ ንቀባበር ኢና ዶ ሓዊ ንላማመን ኢና ዶ ኣይኮነን። ኣሕዋት ኢና ሓዊ ንላማመም ዲና ጎራብቲ ዲና ወሊድና ተዋሊድና ዲና ኦኬ። ካብ ስዊዘርላንዳዊት እኳ ክትወልድ ትኽእል ኢኻ። ጀርመንን ስዊዝን እኳ ይዋላሎ ድዮም ይዋሰቡ እዮም። ጣልያንን ፍራንሳን ይዋሰቡ እዮም። ግን ፍራንሳ መሬት ናይ ዓዲ ጥልያን ሒዛ ኣይወፅን እየ ትብልን እያ። የመን ዳ ጎረቤትና እንዲኦም ሓነሽ ውሳነ ምስ ተዋህበ ናይ ሓነሽ እቲ ውሳነ ተቐቢልዎ እዩ እቲ ዘሎ ዲክታተራዊ ስርዓት። ሕጂ እውን ኣነ ከም ኤርትራውያን ኣበዮም ክኸልቶም ኤርትራውያን እዮም። መሬት ኤርትራ ንእሽተ ኣይኮነን። ዝተፈርደ ፍርዲ ግን ሕጂ ክንግምጥሎ ኣይኮናን ንሕና። ወያነ ሎሚ ፅባሕ ከይበሉ መሬት ኤርትራ ገዲፎም ክኸዱ ኣለዎ። ሎሚ እንድሕር ኣብዚ ናይ ባድመ ጉዳይ ዋጋ ዕዳጋ እንድሕር ኣቲና ፅባሕ እውን ዘለዎም ሓይሊ ኣኻኺቦም ዓሰብ መፂኦም ኮፍ ክብሎ እዮም። ዓሰብ መፂኦም ኮፍ ክብሎ እዮም። ነዚ እኳ እዩ ዘይርኢ ዘሎ እቲ ሰብ። ብዝኾነ ዋጋ እስያስ ጥራይ ይኸይደልና። እስያስ ክኸይድ እዩ ፅባሕ ንጎ ንሕና በዓልና ኳ ክነክዶ ንኽእል እንኳ ያን እስያስ። ፅግዕተኛ ናይ ሓንቲ ሃገር ኮንካ ግን እቲ ዝመፅእ ኸሳራ ክንፈለጥ ክንክእል ኣለና። ስለዚ ወያነ ኣሕዋትና እዮም ዶ ሸንጠርትና እዮም ዶ ገለመለ ኣሕዋትና ኮይኖም ኣይፈልጡ ገሌና ኮይኖም ኣይፈልጡ ጎረቤትና እዮም ጃስት ጎረቤትና እዮም እወ ንኣምን ጎረቤትና ምኾኖም። ኤርትራዊ ኤርትራዊ እዩ። መሬት ናይ ሰንዓፈ መሬት ኤርትራ እዩ። ህዝቢ ሰንዓፈ ኤርትራዊ እዩ። ተወዲያ ህዝቢ ስመጃና ኤርትራዊ እዩ። መሬት እስመጃና መሬት ናይ ኤርትራ እዩ። ኤርትራውያን እዮም ኣሕዋትና እዮም ኤርትራውያን ኣሕዋትና እዮም። ኣምፂኻ ንሕና ከምዚ ናባ ክስቶ ከምዚ ከባቢ እዚ ከምዚ ከምኡ ዝበሃል ዘረባይለን መሬት ኤርትራ እዩ። ህዝቢ ሰንዓፈ መስዋእቲ ከፊሉ እዩ ሰንኪሉ እዩ ንኤርትራ ኩሉ ዋጋ ከፊሉ እዩ። ህዝቢ ስመጃና ንኤርትራ ኩሉ ዋጋ ከፊሉ እዩ ሰንኪሉ እዩ ተሰውኡ ኩሉ ነገር ዝኸፈለ ህዝቢ እዩ። ሕጂ ንስኻ ልዕል ኣቢልካ ውክልና ዘይሃበካ ህዝቢ ንወያነ ከተፍቱ ዝግበር ዘሎ እንታይ ኣሽሙ ንፋለጥ ኢና ኸማን እቶም ከምኡ ዝገብሩ ዘለዉ ሰባት ንፋለጥ ኢና ዝሃበካ ውክልና ግን የለን። እዚ መሬት ኤርትራውያን እዮም ዞም ሰባት እዚኣቶም ውክልና ከዓ ንዝኾነ ሰብ ኣይሃብዎን ብሽሞም ክዛረብ ወላ ሓደ እዚ ክቡር ህዝቢ ተቓላሳይ ህዝቢ ክብሪ ዘለዎ ህዝቢ ኣብ ክንትኡ ኮንካ ወኪልካ ክትዛረብ ምፍታን እዚ ገበን እዩ ንበዓሉ። ሬሳ ዶ ተቓቢርና ዶ ከምዚ ኮይኑ 20,000 ዶ ይከፈልናሉ ንባድመ ንሕና እኳ ህግደፍ ፀላኢ እንተኾነ ንእስያስ ክንብል ንሕና ዓድናይ ነጥፍብና ንኤርትራ ኣሕሊፍናይ ንህብና ሓደሓደ ደገፍቲ ናይ ህግደፍ ተቐሪፆም እንትን ክሓድሩ ንዕኦም ክንሕር ንዛረቦ ዘረባታት ዋላ እንታለወ ኣብ ሓቂ መፅኢኻ ግን ዕማኽ መሬት ናይ ኤርትራ ከማን ኣይንፍቅድን ያ ካልእ ምናልባሽ ኣነ ሓደ ነገር ክነግረኩም ደለ ወያነ እዚ ትማሊ በዕሎም እዮም ተመሊሶም ከምዚኦም ኮይኖም ዝበሃል እዚ ሓሶት እዩ። በዕሎም ኣይተማለሱን። እቲ ናይ ፃድቃን ሕጂ ንሰምዖ ዘለና ናይ ፃድቃን ጀረናል ፃድቃንን እዚ ንሰምዖ ዘለና ናይዚ ጀረናል ዳዕራይ ቡን ሰሪቁ ድዩ ዋላ ገለ ሰሪቁ ተኣሲሩ ዝነበረ ጴንጦ ኮይኑ ካብ ጴንጦ ካ ሕጂ ካልእ ኮይኑ ዝቀርበና ዘሎ
ሲየብራ እዚኦም ሕልሞም ካልእ ነይሩ። በዓል ሲየብራ፣ በዓል ጻድቃን ብምልኦም ካልእ ነይሩ። ሕጂ እቲ ምስጢር ረኺቡ ተፈሊጡ እዩ። ሳቶም ድልየቶም ነበረ ኣስመራ ከኣት ኣስመራ ኣትዮም ንዕኦም ዝመስል ከምቲ ዓንተ ወይ ዝበልኩም ሓደሓደ ምርሕነት ናይ ስልጣን ባህጊ ዘለዎም ወይ ኣብ ርእሲ ህዝባዊ ግንባር ሕነ ክፈድዩ ዝደልዩ ውልቀ ሰባት ንዕኦም ኣብ ስልጣን ኣምፅኻ ኮፍ ኣቢልካ ኤርትራ ምቁፃር ተሓመቐ ተሓመቐ ዓሰብ ክረኽብሉ ዝኽእሉ መንገዲ ክፈጥሩ እዚ እዩ ነይሩ ትሕልሞም። ሕጂ ክሰባ ከምዚ ነይሩ ክሰባ ከምዚ ኮይኑ ኣይኮነን። መለስ እቲ ኩናት ጠጠው ክብል ኢሉ ክእዝዝ እንከሎ ንኤርትራዊ ሓልዩ ይኮነን። መለስ ፈትዮም ስጋ ብዝፀልኡ ተጨፍጭፎም እዮም። ንዓዱ ኳላ ብፍላይ ንዓዱ ኳላ ኣብ ምስጋር ዝገበርዎ ንሳቶም በዕሎም ዝምስክርዎ ሓቂ እዚ እዛ ነ ዝዛረብዎ ዘለኹ ሳክት ካብ ፅርግያ ኣሬ ዘምፀኮ ይኮንኩና ካብ መን ሰሚዐን ዓይምልከት። ግን እቶም ኣለዉ ዝበሃሉ ተጋደልቲ ናይ ወያነ ተጋሩ እቶም ኣለዉ ዝበሃሉ መራሕ በጠሎኑ ይተርፍ፣ መራሕ ሓይሊፍ ይተርፍ፣ መራሕ ጋንታ ይተርፍ፣ እዚኦም እዮም ፈንጢሶም ብዓዱ ኳላ ገይሮም መንደፈራ ኣስመራ ከኣት ዝመደቡ። ኣብኣ ከዓ ኩሎም ረጊፎም እዮም። ጅግና ወዲ ዓሊ ኣብኣ ረጊፎም እዩ ንኩሎም። ስለዘይ ከኣልዋ ግን ጠጠው ኢሉ ካብታ ኩናት እምበር ፈትዮም ወይ ከዓ ንኤርትራ ደንጊፆምላ ሰራዊት ኤርትራ ደንጊፆምሉ ኣይኮኑን። ኣብቲ ዝኣተወ ኣትዮም ክድምስስና ይመደቦም ነይሩ። ጠጠው ኢሉ ሸይን ኤርትራዊ ክሪኡ ድሌት ኣይነበሮምን ንሳቶም። ፅላት ስለዘሕደርኩ ይኮንኩናዎ ማለ ወይ ፍሉይ ተኣሽሙ ስለዘለኒ ይኩ ጠጠው ኢሉ ዝሸይን ኤርትራዊ ሲ ክርዩ ይደልዩ ይነበሩን። ሕጂ እዚኦም ከምዚ ዝሓስቡልካ ንኣምሓራን ንኦሮሞን ኣባይ ፀሃይ እኳ ተዛሪብ እዩ፣ መለስ በዓሉ ተዛሪብ እዩ። ነቲ ጉዳይ ንሕና ኢትዮጵያ ተወሪራ ኢሎም እቲ ኩናት ብስም ኢትዮጵያ እኳ እዮም ናብ ከምኡ እኳ እዮም ወሲዶሞ ኣምሓራን ኦሮሞን ካልእ ማልእን ጠርኒፎም መፂኦም እኳ እዮም። 90 ሚልዮን ህዝቢ ኢትዮጵያ እኳ እዮም ኣክቲቶም ወያኒ እዩ። ንሕና ንእስያስ ስለፀላእና ንህግደፍ ስለፀላእና እቲ ሓቂ ክንቅይረ ዳሕራይ ብታሪክ ናይ ሃገርካ ሲ ክትኮርዕ ኣለካ። ኣነ ናይ ብሓቂ እየ ዝብለኩም። ስለዚ ኣነ ከም ነጋሲ ኣይገድፈኩምን እ ኣነ ነቶም ኤርትራውነት ኣቃሊልኩም ንወያነ ክትኮሓሓሉ ትፍትኑ ሰባት ኣነ ከም ነጋሲ ኣይገድፈኩምን እ ክትፀርፉ ኢኹም ክትብሉ ኢኹም ክትዛረቡ ኢኹም። ግን እቲ ሓቂ ከም ምዝራብ ከዓ ድሕር ከምዘይንብል ክትፈልጡ ክትክእሉ ኣለኩም። ኢብን ወያነ እውን ናብ ገፂ ኤርትራ ገፃ ጥኢት እንድሕር ተኩሳ ኣነ ከም ነጋሲ ኣብ ጎና ሓይልታት ምክልኻል ኤርትራ ኣለኹ። ምክንያቱ ሓይልታት ምክልኻል ኤርትራ ናይ እስያስ ኣይኮነን፣ ሓይልታት ምክልኻል ኤርትራ ናይ ህግደፍ ኣይኮነን። እዚኦም ኤርትራውያን እዮም። እዚ ንሕና ንወያነ ፀቕጢ ክንገብረላ ክንክእል ኣለና። ሕና ባድመ ገዲፋ ክትከይድ ፀቕጢ ክንገብረላ ኣለና ንወያነ። ምክንያቱ ዕዳ ገዲፍናሎም ክንከይድ ፅባሕ ንጎ ንደቅና ኣይኮናን። ከምዚ ንሪኦ ዘለና ፈለስጢን መማኽነታት ተረኺቡ ሓንሳብ እንዳፍረስካ ሰፈራታት ስራሕ ሶርያ ናይ በዓል ጎላን ናህና ኢሎም እጂ ክትባርከሎም ኣሜሪካ ከምኡ ዲኹም ደልዩ ዘለኹም፣ ከምኡ ኤርትራ ትደልይዋ ኣለኹም። ወያና ፅባሕ ነጎን ኤርትራ ተቆፃፂራ እቲ ዝመፅእ መሪሕነት ከማን ዝዛረብ ኣይኮነን። ኩሉ ፕሬዚደንት ሃገረ ኤርትራ ክኸውን ይደልዩ፣ ኩሉ መሪሕነት ይደልዩ፣ ኩሉ ፅልእን ቅርሕንትን ዘለዎ እዩ። ሓንቲ ዓመት ከማ ናይ መርሓን ድንቦ ተቃውሞ ንኤርትራ ዘይተሃቂ። እዚ ኣነ ከም ነጋሲ ናይ ባሓቂ እዚ ናይ ወያነ ኣርእስቲ እዳ ነገር ኣነ ክዛረበሎ ከማን ኣይደልን እዩ። ዓዶም ኣለዎም፣ ቦቶኦም ኣለዎም። ቦቶኦም ይሓዙልና፣ ዓዶም ይሓዙልና። ኦኬ፣ እዞም ክተ ብሓይሊ ከምዚ ንሕና ብሰንኮም ብሰንኮም ህዝቢ ኤርትራ 20 ዓመት ሓይልታት ምክልኻል ኤርትራ ኣብ ጉድጓድ ኮፍ ኢሉ ዘሎ እንታይ ምስ እስያስ ክዘራረቡ
ብዛዕባ እንታይ ትዝርብ? ኣነ ዝገርመኒ ብዛዕባ እንታይ ትዝርብ? ብዛዕባ እንታይ ትዝርብ? እስ ኣነ ክዓት ዘለያኒ ተፈሪዱ እዩ፣ ትፍርዲ ተዋሂቡ እዩ። እንተ ተደሲቆም ድዮም እንተ ፈትዮም ድዮም ግን እታ ተፈሪዳ ዘላ ፍርዲ ክገድፎ ኣሎ። ከም ተቃወምቲ ከዓ ነዚ መርገፂ እዚ ክንሕዝ ክንክር ኣለና። ከም ደለይቲ ፍትሒ ናይ ብሓቂ ንስኻ ኤርትራዊ ዲኻ? ኤርትራዊ ስምዒት ኣለካ ድዩ? ንኤርትራ ተፍቅራ ዲኻ? ትፈትዋ ዲኻ? እዚ ስምዒት እዚ ክህልወካ ኣሎ። እዚ መርገፂ እዚ ክንወስድ ክንክር ኣለና። ኖ ዝተፈርደ ፍርዲ ምስ እስያስ ዘራኽብ የብሉ፣ ምስ ህግደፍ ዘራኽብ የብሉ። ኢምበሺ ንእስያስ እንታይ ይውስኩሉ ኣለው? ትንፋስ እዮም ዝውስኩሉ ዘለው። ንእስያስ እስያስ ትንፋስ ይውስኩሉ ኣለው። ናብ እንታይ እዩ ዝብ ዘሎ እስያስ? ንህዝብና ከም ዘሳቃይዎ ትፈልጡ ዶ ወያነ? ሰብ ግዜ ኮይኖም ንህዝብና ኣሳቂዮሞ እዮም። እስያስ ክተቱ ክብል እንከሎ ንኣቦታትና፣ እስያስ ክተቱ ክብል እንከሎ ንዓበይቲ ወያን ኣዲስ ኣበባ ኮይና እንታይ እያ ትብል ነራ? ተመጣጣኒ ስጉምቲ ክንወስድ ኢና፣ እርምጃ ክንወስድ ኢና፣ ከምዝባ ክንገብር ኢና፣ ከምኡ እያ ትብል ነራ እኳ ወያነ። ንእስያስ የፈራርሕዎ ነይሮም። እስያስ ካብ ፍርሒ ዝኣክል ከዓ ንዓ ዕጠቕ ንዓ። ምክንያቱ ጥልቅ ኢልካ ፖለቲካ እውን ድሕር ዘይትፈልጦ ኮንካ ኣሸጋሪ እዩ ኩሉ ግዜ። ላዓል ላዓል ጥራይ እንድሕር ትርኢ ኮንካ ጥራይ እስያስ የርጉስልና እምበር ዳሕራይ ሰላሕ ኢሎም ሲ ክወፁልና እዮም። ሃሎ ኣበይ ዓለም ኢኻ ኹም ሪኢኻ? ሓንቲ ገዛኢት እንድሕር ኣትያ ኣትያ እያ ከመይ እንታይ ሓይል ኣለካ ንሳ ክተውፃ? እንታይ ሓይል ኣለና ዓና ክንውፅኦም ስከጂ? እንታይ ና ክንገብር? እትንገብሮ ነገር ፍሉጥ እዩ። ከምዘይ ቀሲኖም ከምዘይነብሩዋት ሃገር ይፈልጡ እዮም። ዝመፃ መራኸቦም ዲና ክነቃፅል ዘሎ ወተሃደሮም ኢናብ ድቃስ እንከሎ ከምዘይሰፍርዋ ፈልጡ እዮም። ንኤርትራ ግን ኤርትራ ትበሃል ከዓ የላ ንሽዑ። እዚ ክንፈልጦ ዘለና ጉዳይ እዩ። ሪኢኹም ዮም ናይ ዒራቅ ኒኩረር የብሉ ገለ የብሉ ኣምፂኦም ሓስዮም ሓሳስዮም ንሰዳም ጥራይ ሰዳም ይተኣለ እምበር ዒራቅ ወላ ሓዊ ይተዋ ዝብል ዕላማታት ዝሓዙ ዒራቃውያን ኒኩረር ኣለዎ ኣውቶሚክ ቦምብ ኣለዎ ገለ ኢልካ ኣምፂኢኻ ንዒራቅ ጥፍጥፍጥፍጥፍጥፍ ኣቢሎማ ሰዳም ተቐቲሉ ዒራቃውያን ኣብ ምንታይ ደረጃ ኣለው ንሪኦም ኣለና። ናይ ግብፂ ረይዎ ረይዎ ናይ ግብፂ ናይ ሊብያ ቀዛፍ ኣምፂ ኣቢሎም ድብድብ ድብድብ ኣቢሎም ኣብ መጨረሻ ህዝቢ ሊብያ ኣበይ ደረጃ ኣሎ? ሶርያ ከምኡ። ስለዚ እዚ ከምኡ ዲና እንተልያ ዘለና እንታይ ኤርትራ ሶርያ ሕጂ በሻር ኣልኣሰድ ትርእይዎ ዘለኹም መራሒ ሶርያ ንሱ ከይመስለኩም። ንሶርያ ሰለስተ ሃገራት እየን ዝእዝዛ። ሶርያ ሩስያ ኣላብኡ፣ ኢራን፣ ሕዝበላህ ዝበሃል ናይ ሊብናን። እዚ ሰለስተ ዘለዋ ሃገር እያ መንግስቲ ይኮነ ዘሎ ሶርያ። በዚ ዳዓሽ፣ በዚ ኣንስራ፣ በዚ ቱርኪ፣ በዚ ገለ፣ በዚ ገለ፣ በዚ ገለ። ቻው ዳንኤል ቡክ መትከለይ ንፁር እያ ዕላማይ ንፁር እዩ። ዳንኤል ሓወይ ተዳዊልና የራይና ውን ናይ ንስኻን ኣነ ዕላማይ ንፁር እዩ። መትከለይ ንፁር እዩ። ባዕልኻ እውን ዳንኤል ዘጋጠመካ ሽግራት ብሰንኪ ወያነ ገሊፅካለ ኢኻ። ኣነ ግን መርገፂ ይፍሉጥ ዕላማ ይፍሉጥ እዩ። ክንቃለስ ዚና ብንፁር ኣብ ነብስና ክንኣምን ክንክእል ኣለና። እዚ ዝግበር ዘሎ ናይ ምኩሓል ግን ኢቭን እቶም ኣብ ኢትዮጵያ ወሪዶም ብወያነ ሽግር ዝገጠሞም ሰባት ንወያነ ሓለይቲ ኮይኖም እጅ ክቅርቡ እንታይ ረሂብካ ከይድካ እንዲ ከይዶም እንዲኦም ካብ እስራኤል ክንደይ ሕዋትና ምሽ ወሪዶም
ሕጊ መንግስትና ኣየፍቅደልናን እዩ ንዓኻትኩም ክንዕጥቀኩም ዋ እሞንታይ ክትገብር ኣኪብካ ይማብኡ ሽፋን ክኾኑካ ንህዝቢ ኤርትራ ክተታልሎ ንስኻ ሓላይ ህዝቢ ኤርትራ ከምኳንካ ተቓለስቲ እኳ ኣለውኡ መደበር ኣነ ኳ ዝገርመኒ ንስ እዩ እዚ ንምትላል ነቲ ዘላይ ፍትሒ ንምትላል ምዝንጋዕ ሓሲቦሞ ዝነበሩ ወያነ እዩ እዚ እዚ ኣነ መትከለይ ፍሉጥ እዩ መትከለይ ንፁር እዩ ኣብ ወያነን ወዲ ወያነን ዝጓናባሕ እንድሕር ኣሎ ኮይኑ ግን ኖ ወይ ኖ ኖ ኖ ፍፁም ኣየፍቅድን እየ ከም ነጋሲ ኣይኮነን ባድማ ኣይኮነን ዓሰብሲ ዕማኽ መሬት ዕማኽ ሓመድ ናይ ኤርትራ እውን ኣየፍቅድን እየ እዚ ናተይ መርገፂ እዩ እዚ ናተይ መርገፂ እዩ ስለዚ ኣብዚ ከባቢና እሞ ናይ ባሓቂ ንሕና ከም ኤርትራውያን ዓቕሚ ስለ ዝሰኣና ኣይኮናን ክንሰርሕ ግን ድልየት የብልናን ስለዚ ኩሉ ሓደ ነብሱ ይፈትሽ ኩሉ ሓደ ነብሱ ይመርምር እቲዘይ ኮይኑ ወያናይ ተድልየና ሎሚ ኣየድልዩና ፅባሕ ኣየድልዩና ድሕሪ ፅባሕ ኣየድልዩና ናይ መጨረሻ እዚኣቶም ንጥፍኣትና ከይደቀሱ ዝሓድሩ ከምዃኖም ክንፈልጥ ክንክእል ኣለና እዚኣት ስለ ፀላእና ግን ንዓኣቶም ዋላ ተተጎምቦ ሓና ከማን ከምዚ ኢልና ተሰገድና ኣሎም ከማንሲ ንዕኦም ዘርቢሕ ከም ዝገብሩ እምበር ንዓና ዘርቢሕ ከምዘይገብሩ ክንፈልጥ ክንክእል ኣለና እዞም እዩ ወያነ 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 ትብሉ ዘለኹም ወያና ቅድሚ 13 ዓመት ስለንፈልጣሲ ኪዱ ኪዱ ላሃሊኹም ክትተርፍ ኢኹም ኣብኡ ወያነ ናይ ኣዋሳ ኣዳልያ ወያነ ናይ ደብረ ዘይቲ ኣዳልያ ትፈልጡ ዲኹም ሰብ ከመይ ከይድ ነሩ ንበዓል ደብረ ዘይቲ ኣብ በዓል ጀርመን እኳ እዩ ሰብ ከይዱ ቪዛ ተወቂዕዎ ዝኸይድ ነይሩ በዓል ሃይለ መንቆረሱ ኣብኡ እዮም ነይሮም ዓበይቲ ኣቦታትና ከዓ ከይዶም ርዮማ ወያነ ከምዘይጠቕሙ ስለ ዝፈለጡ ፎ ኢሎም ም ንበዓል ወያነ በዓል ተስፋይቶም ንዎ ካብ ተስፋይቶም ንዎ ንላዕለ ተቓላሳ እየ ዝብለኒ ኤርትራ ውሎ ንዓይ ኣሎ ንሕጂ ንዓይ ኣነ እዚ ብሩህ ኣይኮነን ዝግበር ዘሎ መንእሰይ ክታለል የብሉን ንርእስኻ ተታሊልካስ መንእሰይካ ክተታል እዚ ወያነ ሎሚ ይጠቕሙና ፅባሕ ይጠቕሙና ትግራይ ዶፕ ኣለና ምስኣቶም ንሳቶም ማኣዶም ንሕና ማኣድና ንሶም ቦቶኦም ንሕና ቦታና ከራኸበና ዝኽእል ምስኣቶም ሕጊ እዩ ተወዲያ ሕጊ እዩ ክልተ ሃገራት እየን እዚአን ኤርትራ ርእሳ ዝኽኣለት ሃገር እያ ትግራይ ኣብ ኢትዮጵያ ትርከብ ሓንቲ ክልል እያ ከይድካ ክትምርዖ ትኽእል ኢኻ ኣዝማት ክህልዋ ክእሉ እዮም ኣብ ሓዘን ከይድካ ናይ ዓርካ ክትበፅሕ ትኽእል ኢኻ ደላይካ ክትገብር ትኽእል ኢኻ እንተዘይ ኮይኑ ግን ንስኻ ከይድካ ካብኡ ስለ ዝተመርዓኻ ንስኻ ከይድካ ካብኡ ስለ ዝተወለድካ ሲ ንህዝቢ ኤርትራ መፅኢኻ ከምዚ ኢኻ ክትብሎ ኖኖኖኖኖኖ ከም ዝበሃል ነገር የለን ቦቦታና ቀቅጫና ደዶብና ወዳዕራይ እሞኖኒ ኣነ 4 ነጥቢ ክገብረላ ኢኻ ይፈትውና ነዮም እዚኦም ሰባ እዚኦም ንዓና ኤርትራ እንታይ ጌርናዮም ኣነ ኣይፈልጥን ግን ኣይደልዩና ነዮም እዚኦም ሰባ እዚኦም ንዓና ተፈቲኖማ ነበሩ ሓደገኛ እያ እታ ቀዳመይቲ ዝፈተንዋ እታ ናይ ኤርትራ ምቁፃር እያ ነይራ እታ ካልአይቲ ዝፈተንዋ ከዓ ንምክፍፋልና ፅዒሮም እዮም ብፍላይ ኣብ መንጎ ክርስትያንን ኣስላምን ንምፍላይና ፅዒሮም እዮም ኣይሰለጦምን
እዚአን እንኳ አይሰለጥሙ እዚአን ተሰልጣን ይረን መተዋዳን አለም ንሳቶም ቁጭም ገበሩ ስለዚህ ተንኮሎም ረኢና ያለና ክፋአቶም ረኢና ያማለና ይዕረኩ አለውና አለውና ፈተውት አለውና አለውና ግን ፍትወትን ሀገርን ነው ናሽናሊስት ሀገራውነት ካልዩ ሀገራውነት ካልዩ አርክነት ፍትወት ካልዩ ስለዚ አነ እዚአ ክብል ዝደሊ ዳሕራ ንዓይ ሰክፈን ነገር የብለይን ኣቡኒ ኺሎ ሽሮ የብለይ ወላ ጣፍ የብለይ ወላ ዙርያ ይወሰድኩ ወላ ስዊዘርላንድ ኣዲስ ኣበባ እንዳበልኩ ኣይነበርኩና ኣነ ግዜ ከይደ ብገንዘበይ ከይደ ተዛዊረ መፅ ተወዲያ እዚ ንዓይ ክንቲ እዚኣ ሰንቲም ዘዕለፍሎይ ነገር የብሎም እዚ እቲ ክፋኣቶም ርኢና ኣብዚኣ ወዲእ ኣለኹ ናይ መጨረሻ ብጣዕሚ እቲ ኣብ ስዊዝ ዘሎ ኩነታት እውን ቁሩብ የሕዝነካ እዩ መንግስቲ ስዊዝ ነቲ ወሲንዎ ዘሎ ውሳነ ብፍላይ ኣብዛ ኣነ ዝቕመጣ ካንቶን በርን ነቶም ክልተ ነጋቲቭ ዘለዎም ኣብ ሓደ ሰንተር ክእክብዎም ወሲኖም ኣለው ናብቲ ቦታ ሓሙስ ክንከይድ ኢና ገለ ምስዞም ደቂ ዓዲ ማለት እዩ ተዛናገፅትን ገለ ኤርትራውያን ኮይና ነቲ ቦታ ከይድና ንእሽተይ ሰላማዊ ሰልፊ ክንገብር ኢና ኣብቲ ቦታ ማለት እዩ ግን ኣነ ኩሉ ግዜ እንታይ ዝመክር ንዚ ወረታት ሰሚዕኹም ካብዚ ዓዲ ከይትወፁ ኮፍ ክትብሉለኩም ኣብዚ ዓዲ ካልኣይ ብጣዕሚ ዝሕዝን እዚ ኩሉ ሰላማዊ ሰልፊ ክግበር እዚ ኩሉ ፃውዒት ክነቐርብ እዚ ኩሉ ነገራት ክንገብር ኣብቲ ሰላማዊ ሰልፊ ዝሳተፉ ነበሩ እቶም ወረቐት ዘለዎም እዮም ማለት እዩ እቶም ከም ፀገማት ዘለዎም ግን ኩላ ገዛ እያ ትውዕል ነራ ሕጂ እውን ንመሰልካ ባዕልኻ ኻ ትካታዕ ማለት እዩ ኣብኡ ክትምለሱ ኢኹም ተባሂልኩም ናይ ግድን ኣይኮነን ስዊዘርላንድ ገዲፍካ ናብ ካልእ ሃገር ምኻድ ኣብዚ ኮፍ ምባል እዩ ግን ኣብቲ ኩሉ ትግበር ፀውዒታት ናይ ሰላማዊ ሰልፊ ድዩ ኣንፃር ዝግበር ዘሎ ኣብ ርእሲ ስደተኛ ፀውዒት ክቐርብ እንከሎ ግን ነብሲ ወከፍ ፅባሕ እውን ንዓና ከምኣ ክተጋጥመና ፅባሕ ንዓና እውን ከምኣ ክተጋጥመና ወላቶም ወረቐት ዘለና ማለት እዩ ስለዚ ሓሙስ ሰዓት 4 ተኸታተሉ ኢኹም ካብቲ ቦታ ኣብቲ ቦታ ከድና ምስ ደቂ ስዊዘርላንድ ናይ ሶሊኔት ዝበሃል ኣለው ሶሊዳሪቲ ኢሚግሬሽን ሶሊዳሪቲ ዝበሃል ኣለው ተዳናገፅቲ ማለት እዩ ወይ ከዓ ኣብ ዓረብ ተዳሙን ይበሃል እዚኣቶም ካብ ዝተፈላለዩ ዝተዋፅኦም እዚ እዚኣቶም ኮይና ነቲ ሰላማዊ ሰልፊ ብኡ ክንገብር ኢና ሜድያ ኮንፈረንስ እውን ኣሎ ናብ ሜድያ ከነቕርቦ ናቲ ጉዳይ ማለት እዩ ስለዚ ሰዓት 4 ተኸታተልኹም የቐኒለይ ንኩላኹም ከዓ ሰላም ክብለኩም ፈቱ ብፍላይ ወዲ ኸሊፋ ዓርከይ ሰልሕ ተጣፊእና ነዊሕ ኮይኑ ኣነ ግን ምናልባሽ ኣብዚ ቆብተ ግዜ ብዝኾነ ፀገማት ስለ ዝነበረ ናይ ገዛ ርእሰይ ኣለኹም መትከለይ ኣብ መርገፂይ ኣለኹ እዚ ዝኾነ ይኹን ሰብ ነጋሲ እንታይ ኮይኑ ከይብል ኣነ መርገፂይን ኣብ መትከለይን እየ ዘለኹ ዝኾነ ሰብ እዚኣ ክፈልጣ ማለት እዩ ዳንኤል ቡክ እንታይ ካ ትብል ዘለካ ዳንኤል እንድሕር ወያነ ነቲ ጉዳይ ኣሚኖምሉ ከም ዝተጋገዩ ኣሚኖምሉ ትብል ኣለካ ተደምዲሙ ትብል ኣለካ እሞ ክሰርቀኒ ዝረኣኸዎስ ክመልሰለይ ናይ ኣምኖ እንታይ ዳ ኮይኖም እዮም ሽዑ ተምሃሮ ናይ ፖለቲካ ስለ ዝነበሩ ድዮም ወያነ ሕጂ ዲግሪ ሰቂሎም ናይ ፖለቲካ ዲግሪ ሰቂሎም ድዮም ሕጂ ክሕግዙና ከምኡ ድቲ እቲ ይበሃላ ዳንኤል ስለዚ ንዓና እዞም ሰባት እዚኣቶም እቲ ዝነበሮም ሕልምታት
እቲ ዝነበሮም መደባት ኣይሰለጦምን እቲ ዝነበሮም ሕልምታት እቲ ዝነበሮም መደባት ኣይሰለጦምን ወያነ መራሕቲ ናይ ሕወሓት ደብረፅን ኣይትበለኒ ኣረጋሽ ወላ ኣቦኻ ስብሓት ወላ ሓደ ወላ ሓደ ኣይሰለጦምን ብኩሉ መንገዲ ኣይሰለጦምን ሕጂ ኣዲስ ኣበባ ገዲፎም ኣብ መቐለ ኮይኖም ቀደም ሃገር ኢትዮጵያ ብምልእታ ተቋፃፂሮማ እንከለዉ ክሕጉዘና ዘይከኣሉስ ሕጂ ኣብ መቐለ ስለምንታይ ኣብ ሕጂ ደልዮምና ኣነ እቲ ከምኡ ዝሓስብ ሕጂ ክሕጉዝናዮም ኢሉ ዝሓስብ ሰብ ፖለቲካ ስለ ንዛረብ ዘለና ንዓይ ከታለኒ ጥራይ ዝደሊ ሰብ እዩ ብከምኡ ክእምነኒ ዝደሊ ሶሪ ግን ዳንኤል ኣጊደ ክነግረካ ኣነ እዚ ንዓይ ምትላል እዩ ናይ ፖለቲካ ምትላል እጂ ግዜ የብለይን ካልእ ግዜ ክንዛረበሉ ንኽእል ኢና ግን እስከ ወፂኻ ንስኻ ግን እስከ መግለፂ እውን ክትህብ ኣብ ላይፍ ወፂኻ ሲ እስከ ተዛረብ ኢኻ ዳንኤል ሓወይ ምክንያቱ እቲ ህዝቢ እውን ሲ መንመን እዩ ክንፋለጥ ስለ ዘለና ክፈልጦ ኣለዎ ህዝቢ ኤርትራ ስለዚ ወፂኻ ንስኻ እውን እቲ ወያነ ሕጂ ከመሓይሽዎ ዶ ክዕርዎ ዶ ዝበሃል ዘሎ እስከ ኣውፃ ኢኻ ዳሕራይቲ ዝበልካዮ ተቋማጢዑ ዘሎ ተቋማ ኣነ ብወገና ኣይቋማጥዕን እዩ እዚ መርገፅን ምትክላትን እዩ እመነኒ ከዓ ዳንኤል ኤርትራዊ እንድሕር ኮንካ ኤርትራዊ እንተኾንካ ማለት እዩ ዳንኤል ኣይፈልጠካን እንዴ ኤርትራዊ እንተኾንካ ዳንኤል ኣብ ርእሲ ወያነ ኣብ ርእሲ ሕወሓት ዜሮ እምነት ኣቐምጥ ስለምንታይ እዚኻ ክትጥፍእ ኣይደልየካ ነ ኩሉ ነገራትካ ክተጥፍእ ስለ ዘይደልየካ ኣብ መን ደኣ ነጋሲ እንተልካኒ ቀዳማይ ነገር ናይ ኤርትራውያን ኣብ ነብስና ካልኣይ ነገር ንሶም ዝዝውርዎ ደንበ ተቃውሞ ንሶም ዝዝውርዎ ፖለቲካ ኣብ ኤርትራ ኣየድልየናን እዩ ሓራ ዝኾነ ፖለቲካ ኣየድልየና ሓራ ኤርትራዊ ፖለቲካ ኦኬይ ሓራ ዝኾነ ኤርትራዊ ምርጫ እዚ ክንውንን ክንክእል ኣለና ክሕጉዙና ይኽእሉ ድዮም ክሕጉዙና ደልዮም ኣሎ መርሓባ እንታይ እዮም ክሕጉዙና ከምቲ ትማሊ ብቕ ትማሊ ኣብ ደብረ ዘይቲ ኣኪቦም ኣብ ኣዋሳ ኣኪቦም ኣብ ዓዲግራት ኣኪቦም ኣብ ገላ ኣኪቦም እንታይ ሓሳባትና እንታይ ድልየትና እንታይ ስምዒትና ንምፍላጥ ሓደ ማለት እዩ በቲ ካልኣይ ከዓ ንምድህላል ህዝቢ ኤርትራ ክድህለል ንተቃወምቲ እንዲኦም ዝሕግዙ ዘለዉ ፈተውትና እንዲኦም ከምዚኦም ክብሉ እዚኦም እኳ ተገምጢሎም ክቃለሱ ዝኸዱ ይሕመቑ ይፀብቑ ሬሳታት ዝብሉ እኳ እዮም እዚኣቶም ሕጂ ታኸፋእናቶም ኣብ ርእሲኦም ተገምጢላ እታ ጉድጓድ ዝኩዓተዋ ጉድጓድ ንዕኦም ወይጣቶም ማስታ ህዝቢ ኤርትራ ረኪቡ ካብኦም ከማና ይንፅበይኒ ኢና ኣነ ጊደ ክነገረኩማ ካብኦም ከማ ዘፀቢ ከማን የብልናን ስለዚ እዞም ትዳናገፁ ምስ ወያነ ትዳናገፁ ሰባት ወይ ተጋጊኹም ኣለኹም ወይ ናይ ረብሓ ሰባት ይኹም ሶሪ ናይ ባሓቂ ወይ ተጋጊኹም ኣለኹም ኣይፈለጥኩምምን ኣለኹም ወይ ከዓ ናይ ረብሓ ይኹም ታሪክ ከዓ ንኩላና ኣይምሕረናን እዩ ታሪክ ኣይምሕርን እዩ ታሪክ ክሓተኩም እቶም ኮነ ኢልኩም ንወያነ ከም ክኸብ ፅባሕ ትገብርዋ ዘለኹም ሰባት እባህንጎ ታሪክ ክሓተኩም እዩ ካብ ታሪክ ዘምልጥ ሰብ የለን እዚ እዚኣ ወድሓንኩም ካብ ወያነ ምፅባይ ማለት ንሓንቲ ብዕራይ ከይድካ ካብ ብዕራይ ፀባ ምሕላፍ ይሓይሽ ኣነ ነጋ ዝሰረቀ እየ ዝብሎ ዘለኹ ዘረባ እዚ ካልእ ሰብ ኣይኮነ ኣነ ዕተተሎ ዝብሎ ካብ ሕወሓት ካብዛ መሪሕነት እዚኣ ብፍላይ ወላ ሓንቲ ነገር ከይትፅበሐ ንኽፈአና ሰሪሖም ዶ ሰሪሖም ፈረቓን ድቃስ ከማናይ ደቀሱን
نطفاتنا سرحو يعني ندم بتقاوم اتالي لهم اتالي لهم هو جزينا بريعمنا بليعمنا نو فرقا ها انت حق منجستنا توم زي فكت كوينو انت اكبروا اكي ومسب تخبري ماكي بوم مسكينه غير تراو خاب اسرائيل كاب قلملن زمصص نبره انت اكبروا اميرو دانيال دانيال انا بلا بلاو يلهون اتوما بلا بلاو زلو اتوم قال قرب قرابو زطعمو شرو دشرو تلفو ود تلف تسكيموم زموصو زنمرو قال اتوما ابو ناي نقدن اب قال انت وافيروم زنبرو سبات نساتهم كونو كوليو انا كن نصر زونه علامه يزلني تذكر دو اب مسكرم زنبره صحف انا يوم كنت صحيفه ام مسكرم وانا مسكرم كوفي لو كندا دي وي امريكا نخبرنا اي سدرا بيتكم ني حداركم يلنا اسماتكم عقيبنا يلنا مرحت ودبات ابشر متنا توافيركم زلخوم افقدو ليتاوت ليتات تحادرو زلخوم اقارصو تصحف صحفان بيمكنو ام بيكارو خبر حو الا نكو انا لو كنت غازيتا كوالو اذا تم دحا بو خيتم نحزبن هاجرن يلكا بو خيتكا ودب زاكلا او مسريتكا وانا نزي هاجرا ما راح انا ودبات قال ما لنا غزا رسوم بيت ماسر كنا تاريخ كويزلو ولا خن زاره بولو تزيد لنا مالتي ابشر متنا نا بزموتن اب غلملن اما قلا بعدغرات ازي ازي كو اكتيتي تفدايح تحفرت مالتي احنا بكم من بس عايد لنا سلازي اب ويانا سحبا اسب يلن انا ويانا يحبني يعني تعبي فلتني يحبني يا اخ نغرك اكيد سلازي يا غزانا احنا نسرع دو هو يا غزانا نكبر نسمناتهم قدايو كن كنا امنو ما يبلنا انت حريج زياز بالزلخاني تدن بتقاومه تدي فتحي ايرتراوانا بايرتراوان كخونالو حجز كغزنا دليم انت عم كغزنا دليم زلو نتصور غيرن كو امط ولو مريتهم ديم كخفتلنا بمريتهم اتينا قال سخن جمر تفلت يا دانيال انا بموبايل اتي سلا زلهون زونه سبق قبل ايكلني دانيال حتى نغير غنغرك يا دانيال انا تفلدو وياني نتعادى بس تقبلهم نتعادى بتعادى زتو يتو خمس نبر من ارترا ها بزونه دهان زي هذا معلتي منو معلت زاريبك اخمان اي ودني بزونه انوي ارترا ارترا نچنو ارتران توخنا ارتران نتو تگارو توخنا ها انتگرانا نغيت نهزب گن من اسيات كنتالل فتوتنا يمدو خمزي يمدو شنطار يمدو خمزي فتوتنا خوينا ماي فولتو حليتنا خوينا ماي فولتو اي كالون تزخول لي راه بسال سيورار تطاو يلو زي شيين سب اي كمان ارترا خلو دليتا ينبرهم نساتهم كيني هقدف كيني اسياس كين ولا اسياس تقليلو سحل تزور نيرو نساتهم تطول الشين ايرترا وخريو ديليت بس هنا يا ناسي اذا كان تايرو دايرترا نا بدي اخ ملسوا بحري حلمه ملسي ابتي كزي تزبغسوم بحرك نملس يلو ما بغيسوم انا محرم من اورومون اذا يجينا يداباي مستيري سلازي خمي غيركم يمون زت ت ت كندانا غصلو نزي كما قلنا انا ادانا غصلو اذا انا مبغسه قال ساي نسس لذي يكوني كم تاع انت وي زبلكو زخونه تخناغر نيرترا خت ورر ابتي جمر غزي
ኣነ ምስ ሓይልታት ምክልኻል ኤርትራ እየ እዚ ምናልባሽ ንገሊኡ ክዋዓጨ ሎ ክእል ንገሊኡ ዘይ ክዋዓጨ ሎ ክእል ይኸውን ንኤርትራ ሕሊፈ ክህብ ናብ ፍትሒ ኣተኹን ኣነ ነበር ስለዚ ወያነ ሓንቲ ኣተ ኣማራፂት ናቶም ኣሕዋት ክንከውን ዲና ቤተሰብ ዲና ክንከውን ወራብቲ ዲና ክንከውን ሓደይ ቋንቋና ሓደይ ቁነና ሓደይ ወላ ገሌና ዘይኮነ ጠቕሊሎም ካብ መሬት ባድመ ክወፁ ክኽእሉ ዘዛርብ ነገር የለን ድሕሪ እዩ ጠቕሊሎም ካብ መሬት ባድመ ምስ ወፁ ብድሕሪኡ ሕጊ ጌርና ምስኣቶም ክንነብር ንኽእል ኢና ከምዚ ስዊዝን ጀርመንን ዝነብርዎ ዘሎ ከምዚ ጥልያንን ስዊዝን ዝነብርዎ ዘሎ ተረዲኹም ኣለኹ ንሳ እዚኣቶም ግን ንህዝቢ ኤርትራ ደንዲኖም ሞ ሓደ ልሙስ ስርዓት ስለ ዘሎ ኣብቲ ሃገር ንህዝቢ ኤርትራ ደንዲኖም ሞ ንህዝቢ ኤርትራ ንዕቐት ናይ ህዝቢ ኤርትራ እዩ እዚ ንዕቐት ናይ ህግደፍ ኣይኮኑ ህግደፍ ዳ ነብሩ እንዲ ኣለዉ እንታይ ፀገም ኣለዎም ህግደፍ እዚኣ ዝፀገም የብሉ ንዕቐት ግን ናይ ህዝቢ ኤርትራ እዩ ዘለዎም እዞም ሰባት እዚኣቶም ስለዚ ነዚ ሓቂ እዚ ንሕና ደለይቲ ፍትሒ ነዚ ሓቂ እዚ ኢና ክንዛረበሉ ዘለና ንህዝብና ናቶ ከም ምኳንና ኤርትራዊ መርገፂ ከም ዘለና ንህዝብና ክንብርሃሎ ክንክእል ኣለና ሓንሳብ ኢኻ ትመውት ሓንሳብ ትፍጠር ሓንሳብ ትመውት ተወዲያ ንታሪክ ንበር ንታሪክ ከዓ ሙት ኣነ ከምኡ እየ ዝብል ንታሪክ ንበር ንታሪክ ሙት ስለዚ ሙስሊምነት ተፀጊዕካ ከምዚኦም ዶ ከምቲ ኢና ዶ ከምዚ ዶ ከምዚ ነይሩ ገለ መለ እቲ ናብ ስማዕኖ ዳንኤል ሓወይ ሓደ ነገር ክዛረበካ ሶሪ ኣነ ከማ ሓወይ ኢ ኣይፈልጥን እየ ግን ተራኺብና ስለ ዝነበረ ይንስኻ ዋ እንታይ ድኦም ዝስርፅሉ ዘለዉ ንዚ መንእሰይ እንድሕር ትከታተሉ ለካ ኮንካ እንታይ ስርፅሉ ኣለዉ ንዚ መንእሰይ እንታይ ስርፅሉ ኣለዉ ንዚ መንእሰይ እስከ ከድካ ተኸታተሎ እዚ ፌስቡካት የሕዋት ኢና ዶ እንታይ ና ዶ ነቲ መንእሰይ እኳ እዚ ኮነኢልካ መዓት ሜዳታት እዮም ዘርጊሖም ዘለዋያ ኣነ ግን ንከምዚ ግዜ ይብለይ ንምበር ኣነ ባዕለይ ከማንሲ ነቲ መንእሰይ ክንደይ ብዛዕባ እዚ ናይ ወያነ ጉዳይ ምስ ዛረብኩ ንራ ስለዚ ደላይ ፍትሒ ስርሑ ረሲዑ እኳ እዩ ብዛዕባ ወያነ ናይ ምፅብባቕ ናይ ምኳሓል ናይ ምቅንጃው ንወያነ ድቃስ እዩ ንዝሓድር ዘሎ ኣነ ከዓ እዚ ከዓ ብሩህ ንዓይ እዚ ንዓይ ብሩህ እዩ እቶም ብዛዕባ ወያነ እቲ ሓቂ ክንዛረብ ንኽእል ሰባት እቶም ሽሮ በርበረ ሳንቲም ወዲ ሳንቲም ካብኦም ዘይተቐበልና ሰባት እቲ ሓቂ ክንዛረቦ ኢና እታ ከምኡ ዝተቐበለት ግን ኣይትዛረብን እያ ስለዚ ንሕና ኤርትራውያን ኤርትራውያን ንጭኖ ጉዳይ ኤርትራ ብኤርትራውያን ተወዲያ በካ እዚኣ ተናተይ ናይ መጨረሻ ዳንኤል ግን ብሪባት ክትውለለይ ትኽእል ኢኻ ሶሪ ብሓንቲ ቴሌፎን ኣትየ ስለ ዘለኹ እየ ምናልባሽ ኣብ ወርሒ 6ዱሽተ ድ ገለመለ ግን ሽዑ እንድሕር ዕድር ረኺበ ክልተ ቴሌፎን ሒዚ ካኣት እየ እታ ሓንቲ ቴሌፎን መቐበሊት እታ ሓንቲ ቴሌፎን ከዓ መዛረቢት ክትኮነና ሕጂ ግን ድሓን ሕደሩ የቐኒየለይ ምናልባሽ ካብቲ መደበየ ወፅ እዚ ንቕሎ ናይ ኣዴታት ግን ደጊመ ደጋጊመ ህዝቢ ክፈልጦን ክነቕሓሉን ዘለዎ እዩ ድሕሪ ሕጂ ንቕሎ ኣዴታት ከምቲ ዝበልክዎ ቅድሚ 4-5 ወርሒ ሞይቲ እዩ ዝበልክዎ ሞይቲ እዩ ኣንብብዎ ከዓ ባዕላኻትኩም ኣንብብዎ ክዝርጉሐ ኣብቲ ደጅናተይ ኣንብብዎ ይኹም ስለዚ ዓገብ ዝበሃል ዓገብ ክንብል ኣለና።